سينما سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نغسل النهار سينما سمري سلام طعنا نعخم إن تمننا نلومي نابز بالنيوم تحستو زيناتات كنسجر كبرات خطاتلتي نايزا channel مكتتالكم أي فلينا بلوصات تقدادمتن أسلطنتن قددم بشكلتا نشلمات بقيعم فدرشن قددم بشكلتا زوبا مأكل إنه بلوصات تقدادمت قددم بشكلتا شلمات عديلوم بز مسرت أزوم الصعبون الشلمات بقيعم علوم أبتي أب عمتا كلتشحن 19 كمون كلتشحن 21 أب زنبرو وددرات مسرت بمقبار مميا تخايدلو سنسرعت شلمات استخايدلو معلتن بقر بغانتا إيريتيل بعسران شوعتن نتبيك قداميت كتكونن كلا أسبيكو بعسران كلتن نتبيكم ونسنبل بعسران حدا نتبن خال أين سالسين درجة بمسرع نشلمات بقعين كابلوسات غانتا تدق أنستيو دما دندن بعسر شديشة نتبي عراق بعسر تحدا نتبي دوبو بعسر تنتبي كاب قدامي كساب سالسين درجة تسريعن بلوسات أسلت انتي زوبا مأكل زخونو دما قدامي سامسوم سلومن كاب أسبيكو بسالسان سلستن نتبي يوناس زكارياس كاب سنبل بعسران كلتن نتبي كمون ميرون أمانوئيل كاب إيريتيل بعسر تخلتن نتبي كابلوسات تقالست تقدادمتي مالت أغريسيف رايدر نشلمات دبقعو بحفشاوي بقعت ميكيل هابتم قوميستا كاب سنبل بنتبي سامسوم هابتا كاب أسبيكو كمون بعقبتنهم زر أي كاب سنبل كاب بلوصات تقالست تقدادم تدق أنستيو قداميتي بحفشاوي بقعت آدم داويت كاب دندن كالإيتي بعقب آدم داويت كاب دندن كمون بنتبي كسانة ولد ميكائيل كاب سراير سوام كاب بروفيشنال تقدادم تدما بينيام قرماي بشوعة 180 شوعة بلوص بروفيشنال تقدادم يتباهلو كشلة من كلو مرهاو قدوس بشوعة 120 كلتن كمون ناتنا التسفاتين ب383 نتبي كال أين سالسين درجة حزوم كبروفيشنال تقدادم تدق أنستيو دما موسانا دبساي قدامي درجة كتحزن كلام نفسي هر دسيت كيدان دما كال ايتي بلستي بروفيشنال تقدادامي تباهيلا تشليمام اموداتا دما بخل ملكعتات زبلصو اتليتا دق تبعتون دق أنستيون ازوم صعب كوينوم تسيمم قدامي هاجر عند مريم كاب إيريتيل ب131 نتبي كال اي داويت يمانه كاب اسبيكو ب114 نتبي كمون سالساي بيتروس منغس كاب إيريتيل ب88 نتبي بدك أنستيو دما قداميتي آدم داويت كاب دندن ب145 نتبي كالإيتي يوردانوس رؤسهم كاب دندن ب116 نتبي كمون سالسيتي دانايت فوتسوم كاب دندن ب115 نتبي نشلمات بقعهم إيرتراوان أتليتات أب إسبانيا عود تغاناطيفهم بسنبت 21 حدار أب سيفيا إسبانيا استخايد كروس دي إيطالي كاغويا أتلتيكس سبين إيرتراوان أتليتات دوم عود تغاناطيفهم اللوم بز مسرت أتليت أرون كفل رابعي أتليت راهيل دانيال حمشاي أتليت دولشي شامنايكم قدما أتليت يمان هايل سلاسي مبل 18 ترتحزون وددروم زازيمهم إذ كمزيلون كله بسنبت 14 حدار أب إسبانيا كتما أتابوريكا أم مبل 10 وددر وورلد أتلتيكس كروس كانتر أبسط خايدة رابعي ورك أو درجة سرع وددر قوية أجري إيرتراوان بروفيشنال أتليتات أرون كفلن راهيل دانيالن أمنناتهم وددر قدامات بموصا معواتهم زذكريهم أبتو وددر مس أرون استساتف أتليت يمان قبر سلاسون 10 درجة حيزو وددر مززامو زفلاتيهم التحريرن كأح بحرن أب عوتي قطلام سالساي قطما شامبيونا سوبر ديفيجن يكوعس أجري زوبا مأكل بسنبت كاب ساعات كلتا أتحيزو أب ستيري ما سمراك أتسيلو وعيلو نيرو ساعات كلتا التحريرن كوبانيا سنبل عدي ما أب زكادو تقطم حدا بادو تعاويتام أب قطم التحريرن سنبلن قد معرفت زخون الشوتو أي ترايون دحر عرفت أب زقطلا قطم التحرير بترقاقامي متقعت كواتا نبرا مسمر مكلخال سنبل قن كحلفاي كألن بتزنبرنا يتوردارنت منفس دمات صوتا بناي بادو وزيت كزازمي تثبيت تغيرولو نيروم انت خونه جن ابتيس عدقنا التحرير وكيلونا ميدا تقيرو زاتو ميرون عقباي شوتو بمزغاب صوتا بعوت التحرير حدا بادو ابلع السنبل كزازم اخيلوم ساعه 4 تسلاسل صوتا اتعاب قمت توهيبو زنبره قطم قيح بحرن دندن نيروم شدشنت بزوهللت قيح بحري عابي مورالن فنانن حزايا مسكلتنت بزحزه دندن تلافينام قيح بحري اب كلتا قطما زي تسلفك الى اكفافال عابللهم تخلص قطمال اسليفاتهم عابللهم تخلص صبوق
ተሓሳስኡ እንዳሃበን ጋንቱ ነዳድ ወሲኽላ ይውዕሉ ቀይሕ ባሕሪ ኣብቲ ጸወታ ኣብ መበል 28 ደቂቃ ካብ ኣባላ ቤንሁር ጣዕመ ሾት ተረኺባ ጸኒሓውን ኣብ መበል 39 ደቂቕ ስምዖን ሃብተን ተኸላኸልቲ ደንደን ጥሒሳ ኣብ ሰኪዕት ዝተራእት ኩዕሶ ብምዝጋብ ቀይሕ ባሕሪ 2-0 ክትመርሕ ኣኽኢሉ ዕረፍቲ ድማ ብናይ 2-0 ውጽኢት ኣምርሐ ኣብ ካልእ 45 ደቂቕ ዝተወሰኸ ሾቶ ኣይነበረን ቀይሕ ባሕሪ 2-0 ኣብ ልዕሊ ደንደን ዓወታ መዝጊባ ቀይሕ ባሕሪ ኣብ 3 ግጥማት 9 ነጥቢ ኣዋህሊላላ ግጥማ ሻምፒዮና ሓሙስ ካብ ፍርቂ መዓልቲ ኣትሒዙ ገዛ ባንዳ ምስ ፓራዲዞ ኣድሉስ ምስ ኩባንያ ሰገን ከምኡን ዕዳጋ ሓሙስ ኣንጻር ኣስመራ ቢራ ብዘካይድኦ ግጥም ቀጺሉ ክውዕል እዩ ሶልሻየር ተባሪሩ ፖቸቲኖ ንቦቱ ክትክእ ይመጣጠር ካብ መጋቢት 2019 ጀሚሩ ዩናይትድ ከኣልያ ዝጸንሐ ሶልሻየር ድሕሪ ዘርኣዮ ድኹም ብቕዓት ካብ ምስልጣንታ ክለብ ተባሪሩሎም እዚ ብሰንበት ንግሆ ካብ ማንቸስተር ዩናይትድ ዝተባረረ ኖርዌጃዊ ብቐዳም ኣንጻር ዋትፎርድ ኣብ ዘካይዶ ግጥም ብዘሕፍር ስዕረት 4-1 ተዳሂኹ ድሕሪ ምውጽኡ ግዳይ መስጎግቲ ኮይኑ ዘሎ ኣብ ፕሪምየር ሊግ ዛጊት 13 ነጥቢ ኣዋህሊላ ኣብ 16 ተርታ ተሰሪዓ ዘላ ዋትፎርድ መፍቶታ ወሪዱላ ንልዳት ማንቸስተር ዩናይትድ ከም ድሌታ ክትዕንድረሉ ያምስያ በዚ ኸኣ ኣብ ታሪኻ ንፈለማ ግዜ ክኸውን ዝኽእል ኣብ ልዕሊ ዩናይትድ ድሙቕ ዓወት ምንጽብራቓ ብብዙሓት ኣድናቖት ረኺባላ ኣንጻር ሊቨርፑል ገጢሙ 5-0 ኣንጻር ሲቲ ድማ 2-0 ዝተሰዓረ ወዲ 48 ዓመት ሶልሻየር ሎምዶ ጽባሕ ይባረር እናተባህለ ኣብ ቀይሕ መስመር ዝጸንሐ ኮይኑ ድሕሪቲ ኣብ ልዕሊ ዋትፎርድ ዘርኣዮ ድኹም ብቕዓት ሓለፍታ ክለብ ክጻወሩ ወይ ከኣሉን ናይ ስንብታ ደብዳቤ ምልኢኾምሉ ምስ ፒኤስጂ ማእሚእዎ ከምዘየለ ዝንገረሉ ኣርጀንቲናዊ ፖቸቲኖ ድማ ንቦታ ሶልሻየር ንምትካእ ላዕልን ታሕትና ምባል ከም ዝርከብ ተሓቢሩ ነቶም ኣብ ትሕቲኡ ዝርከቡ ብሉጻት ኣጥቃዕቲ ከም ሜሲ ምባፔ ኔይማርን ብዝግባእ ከኣል ከም ዘይከኣለ ዝንገረሉ ፖቸቲኖ ነዛ ቦታ ናይ ሶልሻየር ንኽረክብ ኣብ ሓያል ዘመተ ማሕበራዊ መራኸቢታት ከም ዝርከብ ይንገር ኣብ ልዕሊኡ ደገፍ ዘለዎን ማዕከናት ዜናውን ድሮ ፖቸቲኖ ንፒኤስጂ ሓዲጉ ናብ ዩናይትድ ክኸይድ ቁሩብ ከም ዘሎ ይጽሕፍ ኣለዋ ኣቐዲሙ ኣሰልጣኒ ቶተንሃም ዝነበረ ፖቸቲኖ ናብ ፒኤስጂ ምስ ገዓዘ ስድራ ቤቱ ገና ኣብ ለንደን ስለ ዝርከቡ ክሳብ ሎሚ ኣብ ሆቴል ይቕመጥ ከም ዘሎ ይሕበር ነዛ ናይ ሶልሻየር ነቓዕ ተጠቒሙ ድማ ናብ ፕሪምየር ሊግ ክምለስ ልዑል ባህጋ ኣሕዲሩ ይርከብ ሓድሽ ኣሰልጣኒ ኣብ ምንዳይ እትርከብ ዩናይትድ ክሳዕ ቀዋሚ ኣሰልጣኒ ዝግበረላ ብማይክል ካሪክ ትእለ ዘላ ይኹን እምበር እታ ክለብ ክሳዕ ወርሒ ሰነ ሓድሽ ኣሰልጣኒ ክትቆጽር ከም ዘይትኽእል እዩ ዝንገር ሓድሽ ኣሰልጣኒ ክትቆጽር እንተኮይኑ ግን ፖቸቲኖ ብቐዳምነት ተሰሪዑሎም ብዘይካዚ ኣሰልጣኒ ሌስተር ሲቲ ብሬንዳን ሮጀርስ ፈረንሳዊ ዚኔዲን ዚዳን ከምኡ ድማ ኣሰልጣኒ አርቢ ላይፕዚግ ዝነበረ ራልፍ ራንጊኒክ ካብቶም ሶልሻየር ንምትካእ ከም ኣማራጺ ተዘርዚሮም ዘለው እዮም ኣሰልጣኒ ኣያክስ ኤሪክ ተንሃገን እውን ዩናይትድ ከሰልጥን ድሌት ከም ዘለዎ ሓቢሩሎም ብመሰረት ሓድሽ ዝወፀ ሓበሬታ ዩናይትድ ምስ ብሬንዳን ሮጀርስ ርክባት ከም ዝገበረት ይሕበር በዚ ኸ ማንቸስተር ንሌስተር 58 ሚልዮን ፓውንድ ግንዖ ክትከፍላ ቅርብቲ ከም ዘላ ይግለጽ ብሬንዳን ሮጀርስ ግና ብዛዕባ ምስ ዩናይትድ ርክብ ምግባሩን ነታ ክለብ ከሰልጥና ከም ዝኽእል ንዝጋዋሕ ዘሎ ወረን ኣመልኪቱ ኣነ ስራሐይ ይሰርሕ ኣለኹ ነዚ ዝተረጋገጸ ወረ ዘይብልሃተውቶ ድማ እዝኒ ኣይሂቦን ክብል ነቲ ዘረባ ነጺግዎሎም ቢቢሲ ከም ዝገለጸውን ዚነዲን ዚዳን ዩናይትድ ከሰልጥን ድሌት ከም ዘይብሉ ምሕባሩ ተፈሊጡ እንተኾነ ዚዳን ፖቸቲኖ ናብ ዩናይትድ እንተደኣ ከይዱ ንፒኤስጂ ናይ ምስልጣን ድሌት ከም ዘለዎ ተገሊጹሎም ክሳዕ 2024 ምስ ዩናይትድ ውዕል ከቲሙ ዝጸንሐ ሶልሻየር ኣብ ዝሓለፈ ናይ ኣስታት 3 ዓመታት ጉዕዞ ተጻወተ ኣብ ምዕዳግ ክሳዕ 400 ሚልዮን ፓውንድ እኳ እንተጥፍእ ፈውሲ ማሕላውን ትኹን ነታ ክለብ ጽዋዕ ከም ጸኣላ ከም ዘይከኣለ እዩ ዝንገር ሕጂ ውዕሉ ከይወድእ ሰለስተ ሰናበተ ድማ ናይ 7.3 ሚልዮን ፓውንድ ካሕሳ ሒዙ ተፋኒሎም ዛጊት ካብ ዘካይዶም 13 ግጥማት ኣብ 7 ተሳዒሩ ዘሎ ሶልሻየር ካብታ ክለብ ምስ ስንባቱ ምስ ተነግረ ብንባዓቱ ተፈላለዩ ኣብቲ ንሱ ዝገበሮ ቃለ ምሕትት ንነፍሲ ወከፍ ናይ ማንቸስተር ዩናይትድ ግዜይ ብሓበን የዝዝክሮ ሕጂ ኸኣ ሕማቕ ዕድል ኮይኑ ካብ ኣብ ምስ ስንባተይ ክገልጾ ዘይክእል ሓዘን እዩ ተሰሚዕኒ ዘሎ ድሕሪ ምባል ንስምዒቱ ብንባዓት ክገልጾ ተራእዩ ን27 ዓመታት ዩናይትድ ዘሰልጠነን ብዙሓት ዋናጩ ዘግዘማን ሰር ኣሌክስ ፈርጉሰን ንቦታ ሶልሻየር ፖቸቲኖ ክትኮ ከም ዝደሊ ተዛሪቡሎም ስኮትላንዳዊ ዩናይትድ ካብ ዘላታ ዓዘቕቲ ስዕረትን ድሕረትን ክትወጽእ እንተኮይና ፖቸቲኖ ኣውጽኡ ዋንጫ ክዕትራ ከም ዝኽእል እዩ ዝኣምን ማንቸስተር ዩናይትድ ጽዋዕ ፕሪምየር ሊግ ንምዕታር ሮናልዶ ኣብ መሳርዓ እኳ ተጸንበረት በዚ ሒዛቶ ዘላ ብቕዓት ግና ሽንኳይ ጽዋዕ ፕሪምየር ሊግ ክትዓትር ሓንቲ ካብተን 4 ቀዳሞት ክለባት ብምዃን ክትውድእ ዘለዋ ተኽእሎ ከይተረፈዩ ቂሂምዋ ዝርከብ
ራሂም ስተርሊን ንባርሳ ይማዕዱ እንግሊዛዊ አጥቃዓይ ማንቸስተር ሲቲ ራሂም ስተርሊን ኣብዚ መጽእ ጥሪ ካብታ ክለብ ወፂኡ ናብ ባርሳ ክኸይድ ከም ዝደሊ ንሰልጣኑ እስጳኛው ጓርዲዮላ ከም ዝሓበሮ ተዛሪቡ ተወዲ 26 ዓመት ብሉጽ ተጻዋታይ ኣብ ትሕቲ ጓርዲዮላ ከም ዘይማእምኦ ዝንገረሉ ኮይኑ ናብ ባርሳ ንኽሰጋገሪ ብቐጻሊ ክሓትት ጸኒሑ ምስ ሓድሽ ሰልጣን ባርሳ ኮይኑ ተመዚዙ ዘሎ ዛቢ ጽቡቕ ምርዳእ ከም ዘለዎ ዝንገረሉ ስተርሊን ንሲቲ ዝኣቶ ውዕል ክኽትም ጌና ዓመትን መንፈቕን ተሪፍዎ ካተሎ ቅድሚ ምሲቲ ዝኣቶ ውዕል ምኽታሙ ናብ ባርሳ ክጋዕዝ ዝምነ ዘሎ ከም ተሓሲቦ ዘሎ ተዳግዒዙ ድማ ኣብ ላሊጋ ጽቡቕ ናይ ጸወታ ግዜ ክሕልፍ ከም ዝኽእል ይሕብር ጓርዲዮላ ንስተርሊን ብልቃሕ ጥሪ ክለቆ ከም ዝኽእል እዩ ዝንገር ዘሎ ጓርዲዮላ ብዛዕባ ምስጋር ስተርሊን ምስተሓተተ ክሳዕ መስርሕ ምስጋር ኣብ ጥሪ ዝኽፈት ብዛዕባ ስተርሊን ከይተሓቱኒ ኣይክምልሰልኩምኒ ክብል ንጥሪ ይጽበ ከም ዘሎ ገሊጹ እንተኾነ ብዕዳ እትሳቐ ዘላ ባርሳ ንስተርሊን ሰሙናዊ 300,000 መሃያ ክትከፍል ዓቕሚ ከም ዝሓፅራ ይንገር ዋይን ሩኒ ንምብራ ሶልሻየር ይቃወም እዚ ከምዚሉን ኮሎ እንግሊዛዊ ዋይን ሩኒ ማንቸስተር ዩናይትድ ንሶልሻየር ምብራራ ክብረት ዘይብሉ ነገር ፈጺማ ክብል ወቂሱ ሶልሻየር ድሕሪ ብዋትፎርድ 4-1 ተሰዓረ ምውጽኡ ሓለፍታ ክለብ ኣብ ውሽጢ 24 ሰዓታት ካብ መዝነቱ ከም ዘባረርዎ ዝፍለጥ ኮይኑ ብሉጽ ኣጥቃዕነታ ክለብ ዝነበረን ኣብዚ ግዜ ዝኣሰልጣን ደርቢ ዘሎን ዋይን ሩኒ ድማ ኣብ ልዕሊ ሶልሻየር ዝተወስደ ስጉምቲ እዋኑ ዘይሓለወ ክብል ነጺጉ ሩኒ ኣብ ዝሃቦ ቃል ኣብ መንጎ ዋትፎርድን ዩናይትድ ዝተኻይደ ግጥም ናይ ባሓቂ ዘሕዝን እዩ ዩናይትድ ከምዚላ ተሰዓራ ምውጻእ ዘሕፍር እዩ እንተኾነ ናይታ ክለብ ድኻም ሶልሻየር ንበይኑ ዝሕተተሉ ስለ ዘይኮነ ኣብ መሳሚስካ ከም ዝስጓግ ምግባሩ ግን ቁኑዕ ስጉምቲ ኣይነበረን ክብል ተዛሪቡ ከመሰልጣን መጠን ሓቂ ኖታ ጋንታ ክትቀርባን ክትቅልሳን ሓላፍነት ካዩ ሶልሻየር ድማ ከሐይላ ይግብኦ እዩ እንተኾነ ተጻወቲ ዩናይትድ ዘንጸባርቕዎ ብቕዓት ድኹም እዩ ነይሩ ማለት ይቕረ ዘይበሃሎ እዩ ነይሩ ኣብ እዋን ጸወታ ተጻወቲ ዕንክሊል ክብሉን እቲ ሓደ ነቲ ሓደ ክወቅስን ምስተዓዘብኩን ከይገረመን ኣይተረፈን ከምዚ ምግባሮም ቅቡል ኣይነበረን ኩሎም ተጻወቲ ብማዕርዮም ክጽዕቱን ክቃለሱን ዝግብኦም እዚ ስለ ዘይገበሩ ድማ ነቲ ስዕረት ኩሎም እዮም ተሓተቲ ዝበለሩኒ ተጻወተይ እንተዝነብሩ መሓሮቕኩሞም ገሰጽኩም ነይረ ብዝኾነ ሕማቕ መዓልቲ ውዒሎም ተዳሂኾም ወፂኦም ናይ ዝኹሉ ቁጥዐ ኣብ ልዕሊ ሶልሻየር ኣውድእ ካብ ምብራሩ ግን ነታ ክለብ መሊሱ ኣብ ሓደጋ ዝእቱ ስለ ዝኾነ ዩናይትድ ክትዕገስ ነይሩዋ ክብል ገሊጹ ሩኒ ኣብ ዓመተ ስፖርት 2004 ክሳዕ 2007 ምስ ዩናይትድ ጋንታ ምንባሮም ዝፍለጥ እዩ ኣብ መወዳእታ ሩኒ ወዲ ጋንታ ዝነበረ ሶልሻየር ከምዚ ዓይነት ዕጫ ክበጽሖን ኣብዚ እዋን እዚ ስራሕ ክባረር ናይ ባሓቂ ዝስማዓኒ ሶልሻየር ጻዕራማ ሰልጣን እዩ ንማንቸስተር ዩናይትድ እውን ብዙሕ ጽዒሩላ እዩ ኣብ መወዳእታ ግና ክሳዕ ናይ ምብራር ዋጋ ኣኽፊልዎ ብዝኾነ ኣጆካ ተቢዕካ ተቃለስ ኣምላኽ ዝሓሸ ዕድል እውን ይህበካ ይኸውን ክብል መኺሩ ሩኒ ምስ ሓለፍቲ ዩናይትድ ብቐጻሊ ርክባት ከም ዝገብር ጠቒሱ እንተደኣ ከሰልጥኖም ጸዊዖሞ ከም ዘየናሕሲ ይግለጽ ተወሰኽቲ ዜናታት ማንቸስተር ሲቲ ዝሓለፈ ሰንበት ኣብ ልዕሊ ኤቨርተን 3-0 ድሕሪ ምዕዋታ ኣብ ፕሪምየር ሊግ ናብ ካልኣይ ደረጃ ሓኺራ ታጋንታ ኣብቲ ኣብ ሜዳ ዘካይደቶ ጸወታ ብመንገዲ ራሂም ስተርሊን ሮድሪን በርናንዶ ሲልቫን ኣቢልያ ነተን ሸቶታት ከተመዝግበን ክኢላ ኣብቲ ሲቲ ዓብ ላሊት ኮይና ዘምሰየትሉ ግጥም ፔፕ ጓርዲዮላ ንወዲ 19 ዓመት ተጻዋታይ ታጋንታ ፓልመር ንፈለማ ግዜ ኣብቲ ግጥም ከሰልፎ ተራእዩ ሲቲ በዝትማል ሰንበት ዘመዝገበቶ ዓወት ተሓጊዛ ምስ ቸልሲ ዝነበራ ናይ ነጥቢ ጋግ ናብ 3 ኣጽቢባቶላ እዚ ከምዚሉን ኮሎ ኣሰልጣኒ ኤቨርተን ራፋኤል ቤኒቴዝ ነታ ጋንታ ሒዙ ኣብ ዘካየዶም 5 ግጥማት ሓንሳብ ጥራይ ክዕወት ብምኽኣሉ ካብ ብዙሓት ደገፍታ ጋንታ ተቃውሞ ይገጥሞ ከም ዘሎ ክፍለጥ ተኻኢሉሎም ብሰንኪ ናይ ልቢ ጸገም ኣብ ዕረፍቲ ዝርከብ ኣጥቃዓይ ባርሳ ሴርጂዮ ኣጉዌሮ ካብ ጸወታ ኩዕሶ እግሪ ጠቕሊሉ ክፋኖ ወሲኑ ምህላው ንዕሩኽቱ ከም ዝሓበሮም ተገሊጹ ብመሰረት ጋዜጣ ቴሌግራፍ እቲ ኣርጀንቲናዊ ዝሓለፈ ወርሒ ብዘጋጠሞ ናይ ልቢ ጸገም ብውሕዱ ን3 ኣዋርሕ ካብ ጸወታ ክርሕቕ ብሓካይም ተወሲኑሉ ዘሎ ዋላ ድሕሪ 3 ኣዋርሕ ናብ ጸወታ ምስ ተመለሰ እውን ተመሳሳሊ ጥዕናዊ ጸገም ከየጋጥሞ ሰጊኡ ዘሎ ኣጉዌሮ በዚ ምኽንያት ጠቕሊሉ ኩዕሶ እግሪ ምግዳፉ ይሓሻብ ዝብል ውሳነ በፂሑ ከም ዘሎ እታ ጋዜጣ ወሲኻ ሓቢራ ጋዜጣታት ስጳኛ ከም ዝጽብጽብኦ ዘለዋ ተኾይኑ ኣጉዌሮ መዓስ ካብ ኩዕሶ እግሪ ጥሮታ ከም ዝወጽእ ዝመጽእ ሰሞን ብወግዕ ክሕብር ቆጸራት ተታሒዙሎም ሪያል ማድሪድ ብሰንበት ምስ ግራናዳ ኣብ ዘካየደቶ ግጥም 4-1 ክትዕወት ብምኽኣላ መሪሕነት ላሊጋ ሒዛ እቲ ዓርሞሽሽ ጋንታ ነተን ሸቶታት ብመንገዲ አሴንሲዮ ናቾ ቪንሰስን መንድን ኣቢልያ መዝጊባተን በዚ ድማ ነታ መራሒት ላሊጋ ኮይና ክትግዝግዝ ጸንሐት ሪያል ሶሴዳድ ብሓንቲ ነጥቢ በሊጻ ኣብ ቅድሚት ክትቅመጥ ክኢላላ እቲ ኣብ ላሊጋ ቀንዲ መተሃላለኽታ ዝኾነት ባርሳ ድማ ብ10 ነጥቢ ድሒራ ኣብ 6ይ ደረጃ ተሰሪዓላ
ኣሰልጣኒ ቶተንሃም ኣንቶኒዮ ኮንተ ነታ ጋንታ ሒዙ ኣብ ፕሪምየር ሊግ ኣብ ዘካይዶም ግጥማት ዝሓለፈ ሰንበት ንፈለማ ግዜ ዓወታ መዝጊቡ እቲ ኢጣልያዊ ኣሰልጣኒ ሓድሽ ዓላማ ናይታ ጋንታ ኮይኑ ካብ ዝቁፀር ንድሓር ኣብ ዘካይዶም ክልተ ግጥማት ክዕወት ብዘይምኽኣሉ ኣብ ከቢድ ፀቕጢኡ ተሸሚሙ ጸኒሑ ትማሊ ሰንበት ኣንጻር ሊድስ ኣብ ዘካይዶ ሳልሳይ ፀወታ እንተዝሰዓር ነይሩ ድማ ምናልባት መዝነቱ ኣብ ሓደጋ ክወድቕ ይኽእል ከም ዝነበረ ብዙሓት ተንተንቲ ስፖርት ይገልጹ ኮይኑ ግና እቲ ወዲ 52 ዓመት ኣሰልጣኒ ኣብቲ ግጥም 2-1 ክዕወት ብምኽኣሉ ብመጠኑ እፎይታ ክስምዖ ክኢሉሎም ጋንቱ ድማ በቲ ዓወት ተሓጊዛ ኣብ መሳለል ፕሪምየር ሊግ ናብ 7ይ ደረጃ ክትሓኩር ክኢላላ ትማሊ ሰንበት ኣብ መንጎ ዓበይቲ ክለባት ፈረንሳ ዝኾና ሊዮንን ማርሴይን ዝተኻየደ ፀወታ ብሰንኪ ደገፍቲ ኣብ ልዕሊ ተፃወቲ ማርሴይ ዘካይድዎ መጥቃዕቲ ቋረጽ ምግዳዱን ብዙሓት ወገናት ኣገሪሙ ካብ ዓይኒ ካሜራ ዝተረኸበ ስእሊ ከም ዘርእዮ ናይ ማእከል ሜዳ ተፃዋታይ ማርሴይ ዝኾነ ፓየት ኣብ 5 ደቂቃ ናይቲ ግጥም ኩርናዕና ቀልዕን ከሎ ካብ ደገፍቲ ሊዮን ብዝተወርወረሉ ማይ ዝመልአ ቆርዓራዕ ኣብ ፀጋማይ ገጹ ተሃሪሙ ወዲቑ ዋላ እኳ ተፃወቲ ሊዮን እቶም ደገፍቲ ካብ ተግባራቶም ክቁጠቡ ብተደጋጋሚ እንተተማሕፀንዎም ንሳቶም ግን ኣብ ልዕሊ ተፃወቲ ማርሴይ መጥቃዕቲ ካብ ምፍጻማ የቋረጹን በዚ ምኽንያት ድማ ዳኛ ናይቲ ዕለት ፊስካ ብምህራም ነቲ ፀወታ ከቋርጾ ወሲኑ ድሕሪ ናይ ኣስታት 2 ሰዓታት ትጽቢት ዳኛ እቲ ፀወታ ዳግማይ ክቅጽል ምስ ወሰነ ተፃወቲ ሊዮን ብኡንብኡ ናብ ሜዳ እኳ ተመልሱ ተፃወቲ ማርሴይ ግን ኣይንፃወትን ብምባል ናብ ሜዳ ምምላስ ኣብዮም በዚ ድማ እቲ ግጥም ተሰሪዙ ማሕበር ኩዕሶ እግሪ ፈረንሳ ከዓ ኣብ ልዕሊ ሊዮን መቕጻዕቲ ክቢን ከም ዝኽእል ይሕበር ኣሎ ፖሊስ ፈረንሳ ነቲ ብቆርዓራዕ ናይ ማይ ገይሩን ተፃዋታይ ማርሴይ ዝሃረመ ደጋፊ ኣብ ትሕቲ ቀይዲ ከውዕሎ ክኢሉ ከም ዘለውን ክፍለጥ ተኻኢሉሎም እምበር ገስ ተፈተኹም ክቡራት ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝፈጺምና ኣለና ሼር ላይክ ሳብስክራይብ ብምግባር ክትደጋገፉና እናተላበና ክንፋነወኩም